ደጋጊምኪ ድመቒ ከም ሓቂ። ስቕ ኢልካ ምንባር ጥራይ ዘይኮነስ ህይወትካ ምህናጽ ጀምር። ኣብ ዘለኻዮ ሰላም ንዓኻ ወለዶይ። ኣብዚ መደብ እዚ ከምቲ ልሙድ ገለ ሓሳባትን ርድኢትታትን ከካፍለካ ተዳልየ ኣለኹ። እዚ ማለት ግን ኣብዚ ዘሕልፎ ኩሉ ክትቅበሎ ወይ ምሳይ ክትሰማማዕ ግድን እዩ ማለት ኣይኮነን። እቲ ኣብዚ መደብ ዘሕልፎ ንዓኻ ዝጠቅም ምሳኻ ዝሰማማዕ እንተ ደኣ ኮይኑ ውሰዶ እሞ ተጠቀመሉ። እንተ ደኣ ዘይኮይኑ ግን ነዚ ቪድዮ ምስማዕ ደው ከተብልን ከተሕልፎን ትኽእል ኢኻ። ሓደ ካብቶም ዝተገንዘብክዎም ነገራት ምናልባት ንስኻ እውን ኣብ ጉዕዞ ህይወትካን ተመኩሮኻን ተገንዚብካዮ ትኸውን ኢኻ። ኣብ ህይወት ሓደ ነገር እንተ ደኣ ደሊኻ፣ ንገዛእ ርእስኻ ክትቅይር እንተ ደኣ ደሊኻ፣ ሕልምኻ ክትነብር እንተ ደኣ ደሊኻ፣ ክትበጽሖ ትደሊ ሸቶ እንተ ደኣ ሃልዩ፣ ከምቲ ገለ ሰባት ቀሊል ከም ዝኾነ ዝዛረብዎ ብሓቂ ቀሊል ኣይኮነን። ሕልምኻ ምንባር፣ ባህርያትካ ምቕያር፣ ኣሉታዊ ልምድታትካ ምስዓር ኣዝዩ ፈታንን ከቢድን እዩ። ንበይንኻ ደው ምባል ጥራይ ኣዝዩ ኣጸጋሚ እዩ። ኣብ ህይወትካ ፈጺሙ ካብ ጸገምን ብድሆን ነጻ ዝኾነ ግዜ ኣይክህልወካን። ኩሉ ግዜ ሓደ ነገር ክህሉ ግድን እዩ። ነቲ ብድሆ ሰጊርካ ገለ ካብቲ ኣብ ህይወትካ ትደልዮ ነገር ንኽትረክብ ክትገብሮ ዘለካ ቀዳማይ ነገር ኣብ ገዛእ ርእስኻ ኣበርቲዕካ ምስራሕ እዩ። ኣብ ቀጻሊ መስርሕ ምዕባለ ወይ ለውጢ ምውፋይ ወይ ምስታፍ ኣዝዩ ኣገዳሲ ስለ ዝኾነ፣ ካብ ዝኾነ ነገር ንላዕሊ ንገዛእ ርእስኻ ኣብ ምልዋጥ ግዜ ከተዋፍር ኣለካ። እዚ ምግባር ኣገዳሲ ጥራይ ዘይኮነ፣ ናይ ገዛእ ርእስኻ ዕዳ ምዃኑ እውን ክትርዳእ ኣለካ። ኣብዝሓ ሰባት ኣብ ዘይምልከቶም ጓል መንገዲ ስለ ዝሰሓቡ፣ ዕብየቶም ፈጺሞም ኣይግንዘብዎን እዮም። ንገዛእ ርእሶም ኣመና የትሕቱ፣ እምቢ ምባል ኣይፈልጡን። ንኻልኦት ኩሉ ዓይነት ነገራት ክገብሩ ይርከቡ። ንገዛእ ርእሶም ክልውጡ ዘድልዮም ነገራት ንምግባር ግን ፈጺሙ ግዜ የብሎምን። ኣብ ከምዚ ዝበለ ህይወት ኮይኖም ግዜ ይሓልፍ። ግዜ ንወላ ሓደ ደው ኢሉ ስለ ዘይጽበ ድማ ከይተፈለጦም ሓደ መዓልቲ ንገዛእ ርእሶም ኣብ ድሕሪት ተሪፋ ይረኽብዋ። ስለዚ ኣብ ገዛእ ርእስኻ ክትሰርሕ ግዜ ክትወስድ ኣለካ። ንስኻ ኣብ ናይ ህይወትካ ጸወታ ኮኾብ ተጻዋታይ ኢኻ። ዳይሬክተር ኢኻ። እቲ ስክሪፕት ትጽሕፎ ንስኻ ኢኻ። ኣብ ገዛእ ርእስኻ ክትሰርሕ ከለኻ ምስ ገዛእ ርእስኻ ትዘራረብን ነቲ ዝስምዐካ ኣሉታዊ ነገር ምስዓርን ኣዝዩ ኣገዳሲ እዩ። ዋላ እኳ እቲ ኣብ ውሽጥኻ ዝስማዕ ኣሉታዊ ድምጺ ወትሩ ኣብ ውሽጥኻ ክህሉ ኣይትለዮ፣ ግን ካብ ውሽጥኻ ከተጥፍኦ ኣይትኽእልን ኢኻ። ይኹን እምበር ኣብ ዝስምዐካ ህሞት ልዕሊኡ ኮይንካ ጸጥ ከተብሎ ትኽእል ኢኻ። ሓደ ነገር ክትገብርን ክትሓስብ ኣብ ውሽጥኻ እዚ ክትገብሮ ኣይትኽእልን ኢኻ፣ ዘድሊ ብቕዓት የብልካን ዝብል ድምጺ ዝስምዓካ። ግና ንስኻ ልዕሊ እቲ ድምጺ ኮይንካ ስቕ በል፣ ይኽእሎ እየ ኢልካ ነቲ ኣሉታዊ ድምጺ ጸጥ ከተብሎ ሓይሊ ኣለካ እዩ። ኣብ ውሽጥኻ ዝስምዐካ ድምጺ ደው ንምባል፣ ጸጥ ንምባል ግን ብንቕሓት፣ ብዕላማ፣ ብጻዕሪ ንኽትገብር ክትመሃር ኣለካ። ኣብ ገዛእ ርእስኻ ምስራሕን ነቲ ኣብ ውሽጥኻ ዝስምዐካ ኣሉታዊ ድምጺ ምክትታልን ንደረጃ ህይወትካ ይውስኖ እዩ። ክትበጽሖ ብትደሊ ነገር ንምስራሕ ክትጅምር ከለኻ፣ ነቲ ኣብ ውሽጥኻ ዝስምዐካ ኣሉታዊ ድምጺ ደው ከተብሎ ኣለካ። ክእለትካ ሓፍ ንምባል፣ ኣብቲ ትገብሮ ዘለኻ ነገር ውጽኢታዊ ንምዃን፣ ኣብቲ ክትበጽሖ ትደሊ ሸቶ ንምብጻሕ፣ ኣብ ገዛእ ርእስኻ ነፍሲ ወከፍ መዓልቲ ክትሰርሕ ኣለካ። ከምቲ ትኣምኖ መጠን ኣብቲ ትነብሮ ዘለኻ ህይወት ክንጸባረቕ እዩ። ምኽንያቱ እቲ ሕጂ ዘለካ ህይወት ኣብ ህይወትካ ትሪኦ ዘበለ ኩሉ ናይቲ ትኣምኖ ውጽኢት እዩ። ስለዚ ድማ እዩ ናይ እምነትካ ደረጃ ወይ መጠን ንምውሳኽ ኣብ ነፍሲ ወከፍ መዓልቲ ንገዛእ ርእስኻ ኣፕደይት ምግባር፣ ምምሕያሽ ኣድላዪ ዝኸውን። ብገዛእ ርእስኻ እንተ ደኣ ዘይኣሚንካ፣ ወላ ሓደ ነገር ክሰልጠካ ኣይክእልን እዩ። ኣብ ገዛእ ርእስኻ ብዝሰራሕካ መጠን ድማ ኣብ ነፍሲ ወከፍ መዓልቲ ኣብቲ ትሰርሖ ዘለኻ ነገር ለውጢ ክትርኢ ክትጅምር ኢኻ። ንስኻ ፈጺምካ ገጾም እኳ ክትሪኦም ምስ ዘይትደሊ ሰባት ትሰርሕ ወይ ትነብር ትህሉ ትኸውን። ኣብ ብሩህ መጻኢ ዘይብሉ ስራሕ ወይ ዝምድና እናተመላለስካ ድማ ሓጎስካ ርሒቑ ኣዚኻ ትሳቐ ትህሉ ትኸውን። ካብዚ ንላዕሊ ክትገብር ከም እትኽእል ትፈልጥ ኢኻ፣ ግና ብሓቂ ተስፋ ቆሪጽካ ኣለኻ። በዚ ምኽንያት ድማ ነብስኻ ኣዋሪድካ፣ ንድሌትካ ጎሲኻ፣ ወትሩ ዘጋጥመካ ብድሆታትን ጸገማትን ኣብ ክንዲ ምፍታሕ ካብኡ እናሃደምካ ምስቲ ዘይትደልዮ ህይወት ተሰማሚዕካ ትነብር። ነዚ ክትፈትሖ ኣለካ፣ ክትፈትሖ እውን ትኽእል ኢኻ። ሸቶኻ ክትበጽሖ፣ እቲ ትሓልሞ ህይወት ክትነብሮ ትኽእል ኢኻ። ኣብ ህይወትካ ዝኾነ ብድሆ ወይ ፈተና ምስ ዝበዝሐካ፣ ከም ግዳይ ወይ ምስኪን ኮይንካ ክትነብር ኣይትፍቀድ። ምኽንያቱ ግዳይ ወይ ክድንገጸልካ ትጽበ ዓይነት ሰብ እንተ ደኣ ኮይንካ፣ ኣብ ከባቢኻ ዘለዉ ሰባት ክጠልሙኻ ይኽእሉ እዮም። ድሌቶም ዓይነት ጸወታ ክጻወቱልካ ይኽእሉ እዮም። ንስኻ ድማ ኦሮማይ፣ ሓንሳብ ነብስኻ ስለ ዘዋረድካ፣ ብቐሊል ክትኣምኖም፣ ብቐሊሉ ክትታለለሎም፣ ብቐሊሉ ክትምለኸሎም ትኽእል ኢኻ። ንዘይኣመንካሉ ነገር ደው ትብል ወይ ስቕ ኢልካ ትቕበል እንተ ደኣ ኮይንካ፣ ብቐሊሉ ንዝኾነ ነገር ክትወድቕ ወይ ክትሰዓር ግድን እዩ። ህይወትካ ብሓደ ትርጉምን ዋጋን ዘለዎ መንገዲ እንተ ደኣ ዘይሃኒጽካ፣ ንገዛእ ርእስኻ ናብ ዝኾነ ሕማቕ ነገር ንምድርባይ ፍቓደኛ ክትከውን ኢኻ። ናብ ኣልኮላዊ መስተ ክኸውን ይኽእል፣ ናብ ሓሸሽ ክኸውን ይኽእል፣ ንመንነትካ ኣብ ዘይበቅዕ ስራሕ ክኸውን ይኽእል። ኣብ ክንዲ ሰባት ትስዋእ። ንነዊሕ ግዜ ነብስኻ ኣውዲቕካን ኣሕሲርካን ነቲ ተራ ትሕትና ደጋጊምካ ትነብሮ። ኣብ ህይወትካ ትደልዮ ዘይህበካ፣ ኣዝዩ ዝሃስየካን ሕማም ከምጽኣልካ ኣብ ዝኽእል ዝምድናን ስቕ ኢልካ ትቕጽል። ከምቲ ኣብ ናይ ስራሕኻ ኣብ ዝኾነ ዓይነት ኩነታት ክኸውን ይኽእል እዩ። ዋላ እኳ ንዓኻ ጽቡቕ ኣይኩን፣ ግን ካብኡ ንምውጻእ ሓደ ነገር ንምግባር ስጉምቲ ንምውሳድ ትብዓት ዘይክህልወካ ይኽእል እዩ። ስለዚ እናተሳቐኻ፣ እናማረርካ፣ እናወቐስካ ትቕጽል። ከም ውጽኢቱ ድማ ጽቡቕ ህይወት ክትርኢ ኣይከኣልካን። ኣብ ጸበባ፣ ስቓይ፣ ጭንቀት ከም ግዳይ ኮንካ ክድንገጸልካ ትጽበ እንተ ደኣ ኮንካ፣ ኣብ ክንዲ ሓላፍነት ምውሳድ ንኹሉ ሰብን ኩሉ ነገርን ኣብ ምውቃስ ኣመና ትጽመድ። እዚ ድማ እዩ ነብስኻ ከተውድቕ፣ ኣብ ህይወትካ ዘሎ ጽቡቕ ነገር ንኸይትርኢ ዘዕውረካ ዘሎ። ካብዚ ዘዕውረካ ዘሎ መጻወዲ ሓራ ክትወጽእ ኣለካ። ቃልካ ክትሕሉ ከለኻ ኣብ ህይወትካ እተፈልየ ዓይነት ኣድማዒ ውጽኢት ክትረክብ ትኽእል ኢኻ። ኩሉ መብጽዓታት 100 ካብ 100 ክትሕልዎ ትኽእል ኢኻ ማለት ዘይኮነስ፣ ግን እቲ ቀዳምነት ትህቦ ነገር ክትሕልዎ ትኽእል ኢኻ። ንግዲ ክትጅምር እንተ ደኣ ሓሲብካ፣ ከኽስረካ ዝኽእል ልምዲ ምቕያር ክኸውን ይኽእል። ናይ ገዛእ ርእስኻ ሕማቕ ኣመል ናይ ምቕያር ክኸውን ይኽእል። ኣተሓሳስባኻ ዳግማይ ምስልጣን ክኸውን ይኽእል። ዝምድናኻ ብዝተፈልየ መንገዲ ንምህናጽን ንምሕዳስን ክኸውን ይኽእል። ብሓፈሻ፣ ኣብ ዝተወሰነ መዳያት ምስ ገዛእ ርእስኻ ዝኣተኻዮ መብጽዓታት ንምኽባር ዝሕግዝ ሓይሊ ኣለካ እዩ። ስለዚ፣ ቀዳማይ ክትገብሮ ዘለካ ነቲ ምስ ገዛእ ርእስኻ ዝኣተኻዮ መብጽዓ ቀዳምነት ሃቦ። ምኽንያቱ፣ ዝደለኻዮ ነገር ክትገብር ትኽእል፣ ህይወትካ ዋጋ ክህልዎ ዝኽእል፣ ዝኣተኻዮ ቃል ንምሕላው ኢልካ ነብስኻ ከተውፊ ፍቓደኛ ምስ ትኸውን ጥራይ እዩ። እቶም ንገዛእ ርእሶም፣ ንስድራ ቤቶምን መቕርቦምን ዝኣተውዎ መብጽዓ ዝሕልዉ ሰባት እዮም ኣብ ህይወት ዝዓበየ ጽልዋ ዝፈጥሩ። ቃል ምእታው ማለት ነቲ ዝደልዮ ነገር ከይገበርኩ ኣየቋርጽን እየ ምባል ማለት እዩ። ናይ ምግባርን ዘይምግባርን ጉዳይ እዩ። ምኽኒት ዝበሃል ነገር የለን። ነቲ ነገር ክትገብሮ እንተ ደኣ ወሲንካ፣ ዋላ እኳ ከቢድ እንተኾነ፣ ብጽንዓት ትገብሮ ማለት እዩ። ኣጸጋሚ እንተ ደኣ ኮይኑ፣ ዘይምቹእ እንተ ደኣ ኮይኑ፣ መብጽዓ ስለ ዝኣተኻ ግድን ትገብሮ ኣለኻ ማለት እዩ። መብዛሕትኡ ሰብ ሓደ ነገር ክገብር ይደሊ፣ ግን ምኽኒት ብምፍጣር ንገዛእ ርእሱ ዝኣተዎ መብጽዓ ኣየኽብርን። መብጽዓኻ ምስ ዘይትሕሉ ድማ፣ ቀዳማይ ነገር ኣብ ገዛእ ርእስኻ ዘለካ እምነት ክዳኸም ይጅምር። ውሽጣዊ ሰላምካ ስለ ዝጠፍእ፣ ጽቡቕ ኣይስምዐካን። ሕስብ ኣብሎ እስከ፣ ዝኣተኻዮ መብጽዓ ክትሕሉ እንተ ትኽእል ኔርካ፣ ህይወትካ ከመይ ምኾነ ነይሩ? ንሓደ ሰሙን ጥራይ ዝኣተኻዮ ቃል ክትሕሉ ምስ ትኽእል፣ ህይወትካ ከመይ ክትከውን ከም እትኽእል ሕሰብ እስከ። ሕጂ ዘይገብሮ እንተ ደኣ ኮይነ፣ ዝኾነ ነገር ክገብር እየ ኣይብልን ኢልካ ምስ ገዛእ ርእስኻ ቃል እቶ። እዚ ቃል ን7 መዓልታት ጥራይ ክትሕልዎ ፈትን። ሓደ ነገር ክነግረካ፣ እዚ መብጽዓ እንተ ደኣ ሓሊኻዮ፣ ኣብ መወዳእታ ሰሙን ድልዱልን ሓያልን ከም ዝኾንካ ክስምዐካ ክጅምር እዩ። ምኽንያቱ፣ መብጽዓኻ ብምኽባር ንገዛእ ርእስኻ ዘለካ እምነት ስለ ዘረጋገጽካ። ዝኣተኻዮ መብጽዓ ምስ ትሕሉ፣ ቀጺልካ ክትገብሮ ዘለካ ኣብ ሎሚ፣ ኣብዚ ህሞት እዚ ክትነብር ንገዛእ ርእስኻ ምስልጣን እዩ። ብዛዕባ ሕሉፍን ቀጻልን ምሕሳብ ገዲፍካ፣ ነቲ ናይ ሎሚ ግዜኻ ተጠቀመሉ። ብዙሓት ሰባት ብዛዕባ ሕሉፍ ኣብ ምሕሳብ፣ ብዛዕባ መጻኢ ኣብ ምጭናቕ ብዙሕ ግዜ ስለ ዝወስዱ፣ ንቕድሚት ክስጉሙን ህይወቶም ክልውጡን ኣይክእሉን እዮም። ኣብ ህይወትካ ዝዓግቱኻ ዝተፈላለዩ ነገራት እናሃለዉኻ ስለ መጻኢ ክትሓስብ ዕብየት ከተርእን ኣይትኽእልን ኢኻ። ስለዚ፣ ናይ ሎሚ ግዜኻ ናብ ረብሓ ብምሽራፍ መጻኢኻ ከተደልድል ኣለካ። ህይወት ካልእ ሓድሽ መዓልቲ ስለ ዝሃበትካ ሕጉስ ንምዃን ፈትን። እቶም ንኣሽቱ ዝመስሉ ነገራት ኣብ ህይወትካ ዓቢ ለውጥን ትርጉምን ከምጽኡ ስለ ዝኽእሉ፣ ጸሓይ ዒራርቦ ምስትምቓር፣ ናይ ካልኦት ህይወት ምዕዛብ፣ ተፈጥሮ ምርኣይ፣ ወክ ምግባር ትኽእል ኢኻ። ካልእ ክትገብሮ ዘለካ ንኹሎም መርዛማት ሰባት ካብ ህይወትካ ምርሓቕ ክትጅምር ኣለካ። እቶም ጸዓትካ ዝጽንቅቑ፣ ኣሉታውነት ዘስርጹልካ ካብ ህይወትካ ከተውጽኦም ኣለካ። ርኢኻ፣ ሸቶኻ ንምብጻሕ ኣመና ብዙሕ ናይ ስምዒታዊ፣ ኣእምሮኣውን መንፈሳውን ጸዓት የድልየካ እዩ። ኣብ ህይወት ክልተ ዓይነት ዝምድናታት ኣለዉ። እቲ ሓደ መጋቢ ወይ ጠቓሚ ክኸውን ከሎ፣ እቲ ካልእ ድማ መርዛም ዝምድና እዩ። መጋቢ ዝምድናታት ኣብ ህይወትካ ኣገዳሲ ዝምድናታት እዮም። ድርኺት፣ ምንቕቓሕ ይህቡኻ። ብዛዕባኻ ጽቡቕ ይዛረቡ። እቲ ዝበለጸ ብቕዓትካን ዓቕምኻን ክእለትካን ከተውጽኦ ድማ ይገብሩኻ። መርዛም ዝምድናታት ድማ ምስቶም ወትሩ ዝነቕፉኻ ሰባት ዝግበር ዝምድናታት እዩ። ኣብዚ ዝምድና ዘለዉ ሰባት ክገብርዎ ዝኽእሉ ናትካ ጌጋ ምድላይ ጥራይ እዩ። ክገብርዎ ዝኽእሉ ድኽመታትካ ምምዝማዝ ጥራይ እዩ። ክገብርዎ ዝኽእሉ ነቲ ኣብ ዝሓለፈ ዝገበርካዮ ጌጋታት ምዝኽኻር ጥራይ እዩ። እዞም ሰባት እዚኣቶም ንጥዕናኻ ከይተረፈ ዝሃስዩ እዮም። ጸቕጢ ደምካ ሓፍ ከብልዎ፣ ድኻም ልብኻ ከለዓዕሉልካ ይኽእሉ እዮም። ሓንቲ ስሚ ንፊስቶ ምሉእ ማይ ክትምርዞ ትኽእል እያ። ልክዕ ከምኡ ሓደ ኣሉታውን ጸላእን ጠንቃቕን ጸዓት ንምሉእ ህይወትካ ከበላሽዎ ይኽእል እዩ። ብሰንኪ ሓደ ሰብ ንዓኣቶም ቅኑዕ ስለ ዘይነበረ ጥራይ ህይወቶም ዝተበላሸዉ ሰባት እፈልጥ እየ። ምሳኻ ብዙሕ ግዜኦም ዘሕልፉ፣ ደለይቲ ጽቡቕካ ዝመስሉ ግን ንዓኻ ኣድለይቲ ዘይኮኑ ገለ ሰባት ኣለዉ። ንዓኻ ኣድለይቲ ስለ ዘይኮኑ ድማ ብዘይ ወላ ሓደ ስክፍታ ካብ ህይወትካ ከተውጽኦም ኣለካ። ምስ መን ብዙሕ ግዜ ከም እተሕልፍን ከም እትራኸብን ዝርዝር ኣዳሉ። ቀጺልካ ነዚ ሕቶ እዚ ንገዛእ ርእስኻ ሕተት። ብመንጽር እዚ ዝምድና እዚ እንታይ ዓይነት ሰብ እየ ዝኸውን ዘለኹ? እዚ ዝምድና እዚ ብስምዒታውን ብኣእምሮኣውን መንፈሳውን መዳይ ክዓቢ ይሕግዘኒ ድዩ? ብመንጽር እዚ ዝምድና እዚ እንታይ ዓይነት መንነት እየ ዝሃንጽ ዘለኹ? ነቲ ዝበለጸ ኣብ ውሽጠይ ዘሎ ዓቕምን ክእለትን ክጥቀመሉ ይሕግዙኒ ድዮም? የነቓቕሑኒ ድዮም? ዕብየተይ ክቀላጥፍ፣ ህይወተይ ክልውጥ የተባብዑኒ ድዮም? ብኣተሓሳስባን ፍልጠትን ከም ዝሰፍሕ ይገብሩኒ ድዮም ኢልካ ኣብ ህይወትካ ዘለዉ ሰባት ክትምርምርን ብመንጽር እቲ ዝምድና እንታይ ዓይነት ሰብ ትኸውን ከም ዘለኻ ክትፈልጥን ኣለካ። ሓደ ዓይነት ክንፊ ዘለወን ኣዕዋፍ ብሓንሳብ ይነፍራ ዝብል ዝጸንሐ ኣበሃህላ ኣሎ። ምስ ተሰዓርቲ ትጓዓዝ እንተ ደኣ ኾይንካ፣ መወዳእታኻ ስዕረት ናይ ምዃን ተኽእሎ ሰፊሕ እዩ። ከይተረድኣካ ኣካይዳኦም ክትወስዶ ኢኻ፣ ልምድታቶም ክትወርሶ ኢኻ። ልዕሊ ኩሉ ድማ ነቲ ብዛዕባ ህይወት ዘለዎም ጌጋ ኣረኣእያ ክትወስዶ ኢኻ። ኩሉ ግዜ ምስ ተጠራጠርትን ኣሉታውያንን ሰባት እንተ ደኣ ኾይንካ፣ ተጠራጣርን ኣሉታውን ናይ ምዃን ዕድልካ ሰፊሕ እዩ። ስለዚ ንገዛእ ርእስኻ ካብ መርዛም ዝምድናታት ክትሕሎ ኣለካ። መብዛሕትኡ ሰብ ከይተረድኦ ናይ ካልኦት ሰባት ህይወት እዩ ዝነብር። ብዘይፍላጡ ብናይ ካልኦት ውሳነ ንቕሓት እዩ ዝነብር። ስለዚ ክትገብሮ ዘለካ ወሳኒ ነገር ካብ መርዛማት ሰባት ርሒቕካ ምስ ሓያላትን ዕዉታትን ሰባት ንገዛእ ርእስኻ ምትእስሳር እዩ። ምስቶም ከተባብዑኻ ዝኽእሉ፣ ብቑዕ ክገብሩኻ ዝኽእሉ፣ ክምህሩኻ ዝኽእሉ፣ ክልውጡኻን ከዕብዩኻን ዝኽእሉ ሰባት ንገዛእ ርእስኻ ተኣሳሰር። እዚ ኣዝዩ ኣገዳሲ እዩ። ኣብ ዕብየትካ ኣበርክቶ ክገብሩ ዝኽእሉ ሰባት ኣብ ከባቢኻ እንተሃልዮም ዕብየትካ ግድን እዩ። ስለዚ ምስቶም ከማኻ ዝሓስቡ፣ ከማኻ ዝሓልሙ፣ ናይ ሰባት ጽቡቕ ዘሐጉሶምን ኣብ ህይወት ዝለዓለ ቦታ ንኽትበጽሕ ምስ ዝደልዩ ሰባት ንገዛእ ርእስኻ ከተተኣሳስር ኣለካ። ወትሩ ኣብ ህይወትካ ኣብ ላዕሊ ንምብጻሕ ክትጽዕር ኣለካ። ምኽንያቱ እቲ ታሕተዋይ ክፋል ቀሊል ኩሉ ሰብ ዝኾነ እዩ። ኣብ ታሕቲ ምዃን ቀሊል እዩ። ተሰዓሪ ንምዃን ዝኾነ ጻዕሪ ኣየድልን። ተራ ህይወት ንምንባር ወላ ሓደ ድራኸ፣ ወላ ሓደ ምልዓል ኣይሓትትን። ግና ኣብ ውሽጥኻ ሓደ ተራ ህይወት ክትነብር፣ ኣብ ታሕተዋይ ደረጃ ክትቅመጥ ዘይደሊ ጸዓትን ጎስጓስን ኣለካ። ስለዚ ንገዛእ ርእስኻ ብፈተናን ብድሆን ክትሓልፍ ፍቓደኛ ክትከውን ኣለካ። ወጋሕታ ካብ ድቃስካ ተንሲእኻ ንገዛእ ርእስኻ ኣጆኺ ቀጽሊ ክትብላ ኣለካ። ክትገብሮ ዘለካ እቶም ቀለልቲ ዘይኮኑስ እቶም ክትገብሮም ዘይብልካ፣ ማለት ከበድቲ ዝመስሉኻ ነገራት ኢኻ ክትገብር ዘለካ። ኩሉ ሰብ ክፈትወካ ኣይትድለ። ሓደ ነገር ኣብ ዝተፈተንካሉ ብኡ ንብኡ ፍጹም ክትከውን ኣይትጸበ። በዚ ክኸውን ኣይክእልን እዩ። ትሰርሕ እንተ ደኣ ሃሊኻ ግድን ጌጋታት ክትገብር ኢኻ። ስምዒት ገለ ሰባት ክትጎድእ ኢኻ። ብኹሉ ክትፍቶ ኣይትጸበ። ገለ ዝጸልኡኻ ክህልዉ ግድን እዩ። ናይ ህይወትካ ብድሆን ፈተናን ክትገጥም ንምጅማር ቅድሚ ምውሳንካ፣ ክሳብ መዓስ እየ እዚ ብድሆ እዚ ክዓግተኒ ክፈቅድ ኢልካ ንገዛእ ርእስኻ ክትሓትት ኣለካ። ኣብ ኣእምሮና ዝፈጠርናዮ ኣሉታዊ ነገር ኣሎ። ግና እዚ ኩነታት ኣእምሮ ክቕየር ዝኽእል ስለ ዝኾነ ንገዛእ ርእስኻ መኻልፍ ምዃን ገዲፍካ ደጋፊ ክትከውን ኣለካ። እዚ ኣሉታዊ ኩነታት ክትቅይሮ ከም ትኽእል ርግጸኛ ኮይነ እየ ዝነግረካ ዘለኹ። ንገዛእ ርእስኻ ኣትሒትካ ምርኣይ ተፈጥሮኣዊ ዝንባለ ይመስለና። ክንውለድ ከለና ኣትሒዝና ኣሉታውያን ኮይንና ዝተወለድና ይመስለና። ምኽንያቱ ኣሉታዊ ነገር ኣብ ዝተመልአት ዓለም ስለ ንነብር። ስለዚ ነቲ ናይ ህይወት ብድሆታት ሰጊርካ ንገዛእ ርእስኻ ንምብርታዕ ኣእምሮኻ ካብ ኣሉታዊ ነገር ክትሕልዎ ኣለካ። ንኣብነት ሕማቕ ዜና ኣይትርአ። መብዛሕትኡ ሰብ ዜና እንተርእዩ ናይ ተስፋ ምቑራጽን ጭንቀትን ስምዒት ይስምዖ እዩ። ልክዕ እዩ፣ ሕማቕ ዜና እናረኣኻ ጽቡቕ ክስምዐካ ኣይክእልን። ብፍላይ ቅድሚ ምድቃስካ ዝኾነ ሕማቕ ዜና ክትሰምዕ የብልካን። ምኽንያቱ ኣብ ውሽጥኻ ጸቕጢ ተሰኪምካ ልዋም ድቃስ ክትድቅስ ኣይትኽእልን። ስለዚ ምናልባት እኳ ሕማቕ ዜና ክትሰምዕ እንተ ደኣ ኾይንካ፣ ካብ ድቃስካ ምስ ተንሳእኻ ድሕሪ ጸሎት ምግባርካን መጽሓፍ ምንባብካን ክኸውን ኣለዎ። ምኽንያቱ ኣብ ሽዑ ነቲ ሕማቕ ዜና ናይ ምቁጽጻርን ምፍታሕን ዓቕሚ ክህልወካ ስለ ዝኽእል። ትብዓት ማለት ክሳብ ዕዉት ትኸውን ከም ኣጀማምራኻ ሞራልካ ከይተሰብረ ብውዕዉዕ ስምዒት ካብ ሓደ ውድቀት ናብ ካልእ ውድቀት ምስግጋር ማለት እዩ። ንፍርሕኻ ስዒርካ ንገዛእ ርእስኻ ንቕድሚት ክትደፍእ ከለኻ ኣብ ህይወትካ ሓደ ነገር ክትፈጥር ትጅምር። ክትገብሮ ትደሊ ነገር እናሃለወካ ግን ነቲ ክትገብሮ ዝደለኻዮ ነገር ንምግባር ትብዓት እንተ ደኣ ዘየማዕቢልካ፣ ንኻልኦት ሰባት ንምእማን ወይ ተቐባልነት ንምርካብ ብዙሕ ግዜ እንተ ደኣ ኣጥፊእካ ትብዓትካ ክትስእን ኢኻ። ካልኦት ሰባት ድማ እቲ ትገብሮ ዘለኻ ነገር ዝኾነ ዋጋ ከም ዘይብሉ ከእምኑኻ እዮም። ካብቲ ትገብሮ ዝነበርካ ድማ ብቐሊሉ ተስፋ ክትቆርጽ ኢኻ። ብዛዕባ ህይወት ሓደ ዘገርም ነገር ኣሎ። ነቲ ክትገብሮ ዝደለኻዮ ንምግባር ስጉምቲ ክትወስድ ትብዓት እንተ ደኣ ዘይብልካ፣ ህይወት ኣንጻርካ ደው ኢላ ክትብድሀካ ምዃና ፍለጥ። ሓላፍነት ህይወትካ ባዕልኻ ኢኻ ትወስድ። ንህይወትካ ወይ ንዕድልካ ዝኾነ ሰብ ክቆጻጸሮ ከም ዘይክእል ክትኣምን ኣለካ። ስለዚ ነዚ ሓቂ እዚ ብምቕባል ንኻልኦት ከይወቐስካ፣ ንነብስኻን ንስድራ ቤትካን ኢልካ ብትግሃትን ብቕንዕናን ክትሰርሕ ኣለካ። ኣብ ዝኾነ ቦታን ስራሕን ካብቲ ትሕተቶ ወይ ዝኽፈለካ ንላዕሊ ጻዕሪ ክትገብር ኣለካ። ንኽፍሊትን ኣፍልጦን ዘይኮነስ ንሕልናኻ ኢልካ ብምስራሕ ናይ ገዛእ ርእስኻ መጻኢ ባዕልኻ ክትሃንጽ ኣለካ። ቀሊል ዝኾነ ነገር ትገብር እንተ ደኣ ኮይንካ ህይወት ከቢድ ኮይኑ ክስምዐካ እዩ። ግን ከቢድ ነገር ትገብር እንተ ደኣ ኮይንካ ህይወት ቀሊል ኮይኑ ክስምዐካ እዩ። ቀሊል ዝኾነ ነገር እናገበርካ ብዛዕባ ኩነታትካ ከተማርር ትኽእል ኢኻ። ቀሊል ዝኾነ ነገር እናገበርካ ደው ኢልካ ዝኾነ ሰብ ከድሕነካ ወይ ክድንግጸልካ ክትጽበ ትኽእል ኢኻ። ቀሊል ዝኾነ ነገር እናገበርካ ኢድካ ብምሃብ ተስፋ ዘይብሉ መማረርን ሓራቕን ክትከውን ትኽእል ኢኻ። ግና እዚ ፍለጥ፣ ዝኾነ ሰብ ነዚ ክገብሮ ይኽእል እዩ። ህይወትካ ክትልውጥ እንተ ደኣ ደሊኻ ከቢድ ነገር ግበር። ምስ ዘይትፈልጦም ሰባት ሌላ ንምፍጣር ንምዝርራብን ኣይትፍራሕ። ነፍሲ ወከፍ መዓልቲ ተዳሊኻ ተንስእ። ካልእ ርግቢት ክሃድን ክወጽእ ከሎ፣ ንስኻ ግን ነቲ ብቐሊሉ ዘይርከብ ንስሪ ክትሃድን ክትወጽእ ኣለካ። ከቢድ ነገር ምስ ትገብር፣ ኣብ ህይወትካ ሓድሽ መንነት ክፍጠር ክጅምር እዩ። ንስኻ ኣብ ህይወትካ እቲ ዝበለጸ ናይ ምግባር ስልጣንን ሓይልን ኣለካ እዩ። ናይ ሎማዓንቲ ትሕዝቶና ነዚ ዝመስል ነይሩ። ካልእ መዓልቲ ብኻልእ ትሕዝቶ ክሳብ ንራኸብ፣ ፕሊስ ኣብዚ ቻነል ሓደሽቲ ተኾንኩም ሳብስክራይብ ግበሩ። ነዚ ቪድዮ ኸኣ ላይክ ሃብዎ። ናብ መቕርብኩም፣ ፈተውትኹም፣ ኣንስትኹም፣ ኣቦታትኩም፣ ኣሕዋትኩም፣ ሓፈሻዊ ዕብየት ናብ ዝግብኦም ሰባት፣ ዕብየት ክገብሩ እዮም ናብ ትብልዎም ፈተውትኹም ሸር ብምባል ኣካል እዚ ዕብየትን ኣካል እዚ ስድራ ቤትን ክትገብርዎም ትኽእሉ ኢኹም። ሰናይ ቅንያት። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።